ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 14 ሓምለ ፍርቂ መዓልቲ ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእሰ ዜና። ትማሊ ብዝተገብሩ መርመራታት 17 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ሓሊብ መንተልን ከባቢኣን ሽግር ኣገልግሎት መጓዓዝያ ተፈቲሑ። ኣብ ዞባ ማእከል ሰፊሕ ወፈራታት ምዕቃብ ማይን ሓመድን ምግራብን ይካየድ ኣሎ። ኣብ ኤውሮጳ ተኸሲቱ ዘሎ ማዕበላዊ ዋዕን ንሱ ዘስዓቡ ሓደጋታትን ወሲኹ። ኣብ ዴሞክራሲያዊት ሪፓብሊክ ኮንጎ ሽበራዊ መጥቃዕትታት እናዛየደ ይመጽእ ከም ዘሎ ተገሊጹ። ኣብ ዝሓለፈ ዓመት ኣስታት 80 ፍልስጤማውያን ቆልዑ ብመጥቃዕትታት እስራኤል ከም እተቐትሉ ተሓቢሩ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሻኦም ድማ ክልተ ቲራቮሎ፣ ክልተ ሰታንታ ኣቶ፣ ክልተ እንዳ ጀርመን፣ ዝተረፉ ድማ ሓሓደ ካብ ጸጸራት፣ ዕዳጋ ሓሙስ፣ ኳዜን፣ እምባደርሆ፣ ኣኽርያ፣ ገዛ ባንዳ፣ ማይ ተመናይ፣ ገጀረት፣ ሰምበል፣ ደንበ ሰምበል ከምኡውን ባሮንቲ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቡ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9844 በጺሑ ኣሎ። 9701 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 40 ድማ ገና ኣብ ሆስፒታላት ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 13 ሓምለ 2022። ነበርቲ ምምሕዳር ከባቢ ሓሊብ መንተልን ከባቢኣን ንኡስ ዞባ ዒላ በርዕድ ካብን ናብን ከረን ኣገልግሎት ዝህባ ኣውቶቡሳት ሳላ ዝተመደባሎም ዝጸንሖም ሽግር መጓዓዝያ ከም እተፈትሐ ገሊጾም። ወኪል ኤሪና ሃብተ ገርግሽ ተስፋማርያም ዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኤሪና ዝተወከሰቶም ነበርቲ፣ ቅድሚ ምምዳብ ናይዘን ኣውቶቡሳት ካብን ናብን ከረን ሓሊብ መንተል ብናይ ግሊ ሚኒባሳት ክሳብ 30 ናቕፋ ይሕተቱ ከም ዝነበሩ፣ ሕጂ ግና ብ5 ናቕፋ ርትዓዊ ኣገልግሎት ይረኽቡ ከም ዘለዉ ኣብሪሆም። መንግስትና ሲ ንዓና ብዙሕ ቆላሕታ ገይርልና እዩ፣ ኣብዚ ከባቢ ዘለና ብፍላይ። እዚ ጸገም ቅድሚ ኩነታት ዝነበረ ወይ ከዓ ምስዚ ኮሮና ዝነበረ፣ ሳይክል ዘሎ ብሳይክል ይኸይድ፣ ሳይክል ዘይብሎ ብእግሩ ሸፋሕ እብል ነይሩ። ካብ ጎል ጀሚርና ብእግርና ንኸይድ ነይርና። እቲ ሳይክል ዘይብሉስ ብእግሩ ይኸይድ ነይሩ። ድሮ ንኮ ኣንጊህካ ሰዓት 4 ለይቲ በጊስካ ምሸት ከዓ ሰዓት 6 ንምለስ ነይርና። ብድኻም ብዙሕ ብድኻም ነይርና። እዛ ናይ መንግስቲ ግን ፍታሕ ምስ ተገብረላ ብጣዕሚ ንሕና ተሓጒስና ኢና። ዝነበረ 40 ናቕፋ ሲ ብ10 ናቕፋ በጺሕና ድላይና ኣስቤዛና ጌርና ንምለስ ኣለና። ከምዚ ዝተዋሃበና ንሕና ኣብዚ ዓዲ ዕድል ናይ ብሓቂ ጸጋ እዩ። ንኻልእ ሰብ እውን ከምዚ ናትና ንኽወሃቦ ብጣዕሚ ተስፋ እገብር። ሕጂ እውን ኣጸቢቑ ከምኡ ክቕጽለልና ንደሊ። ከምኡ ክድርበልና፣ ከምኡ ክውስኸልና፣ ቀሲንና ኣብ ዝመጻእናዮ ብጽቡቕ ንኸይድ ኣለና። ኣመሓዳሪ ምምሕዳር ከባቢ ሓሊብ መንተል ኣቶ ሳሙኤል ትንሳኤው ብወገኑ፣ 15 ዓድታት ተጠቀምቲ ናይቲ ብጨንፈር በዓል መዚ መጓዓዝያ ምድሪ ዞባ ዓንሰባ ተገይሩ ዘሎ ፍታሕ ኮይነን ምህላወን ብምጥቃስ፣ ንነበርቲ ብሓፈሻ፣ ንተመሃሮን ወለዶምን ድማ ብፍላይ እፎይታ ዝፈጥር ምዃኑ ሓቢሩ። እታት ሓሸላ፣ ሸሸሮማ፣ ድጌ፣ ሃገር፣ ቁንዕ፣ ወስቦን ስሬኹ፣ ደረቕ፣ ደርሙሽ፣ ሓሊብ መንተል፣ ጎሉ፣ ሻርኪ፣ ሓሰን፣ ብሱቕ፣ ጋብ ድርባ ከይትረፉ ኣብዚ ዘድልዮም መጺኦም ንከረን እውን ክቕጽሉ እንተኾይኖም ካብዚኦም ዝቕጽሉ። እዚ ካብ ሰዓት 5:30 ንግሆ ክሳብ ሰዓት 7 ምሸት ዝወሃብ ኣገልግሎት ብክልተ ኣውቶቡሳት ይሽፈን ከም ዘሎ ካብ መራሕቲ ናይተን ኣብዚ መስመር ዝነጥፋ ዘለዋ ኣውቶቡሳት ኣቶ ርእሶም ገብረልኡል ኣፍሊጡ። ኩሉ ግዜ ምስ መልአት እያ። ኣቋሪጾም ኣይፈልጡን እዮም። እዚ መስመር እዚ ከዓ ክትሪኦ ኢኻ ደረቕ፣ ሕጂ ክንዲዚኦም ጽበዩና ኣለዉ። ከምኡ ሸሸረማ እውን ካብዚኦም ዝበዝሑ ክጽበዩና ክትሪኦም ኢኻ ሕጂ ምሳና። ኣዝዩ ጥርሐን ተመለሳሉ መዓልቲ የብለን። ቀጻሊ ብስራሕ እዮም። ብ30 ቅርሺ እዮም ክኸዱ ጸኒሖምና። ሕጂ ግን ብ5 ቅርሺ መኸይዲኦም መምጺኦም 10 ቅርሺ ከፊሎም ኣስቤዝኦም ገዚኦም ኣብ ድላዮም ውዒሎም ገዝኦም ኣትዉ ኣለዉ። ሓላፊ ጨንፈር በዓል መዚ መጓዓዝያ ምድሪ ዞባ ዓንሰባ ኣቶ ተኽላይ ሃብተሚካኤል ብወገኑ፣ ካብ ከረን ናብ ሓሊብ መንተል 11 ኪሎ ሜተር ስለ ዝኾነ፣ ብኣውቶቡሳት በዓል መዚ መጓዓዝያ ምድሪ ክሽፈን ከም ዝኽእል ድሕሪ ዝተገብረ መጽናዕቲ፣ እቲ ኣገልግሎት ከም እተጀመረ ብምጥቃስ፣ ሳልሰይቲ ኣውቶቡስ ንምውሳኽ መደብ ከም ዘሎ ኣረዲኡ። እዚ መግበሪና ብዝያዳ እቶም ተምሃሮ ልዕሊ ዓቕሞም ኮይኑ እቲ ክፍሊት በተን ናይ ሲቪል ማለት እዩ። ሕጂ ልዕሊ ዓቕሞም ስለ ዝኾነ እቶም ተምሃሮ ቁጽሮም ድማ ካብዚ ናይ ሚኒስትሪ ትምህርቲ ልዕሊ 150 እዮም ሂቦምና እቶም ተምሃሮ። ሕጂ እዚኣቶም ምስቲ ዓቕሞም ተሪኡ ምስቲ ከበርክትዎ ዝኽእሉ ድማ ንድሕሪ ሕጂ እዚኦም ተማሂሮም ንሃገር ስለ ዝኾኑ እዘን ኣውቶቡሳት እዚኣተን ኣብኡ ብ5 ናቕፋ ኣገልግሎት ክህባ ኣለዋ ነዚ 11 ኪሎ ሜትር ማለት እዩ። ሕጂ እቶም ተምሃሮ ጥራይ ዘይኮነ ተፈቲሕሎም ድማ እቶም ናይ እቲ ከባቢ ዓድታት ዘለዋ ዝበልኩኻ እዚ መስመር እዚ መጋቢ ኮይኑ ብዙሓት ዓድታት እየን ተጠቀምቲ ኮይነን ዘለዋ። መስመራት ሓጋዝ ሸበቕ ከምኡ እውን ከረን ትትሪ ካሪቦሳ ብወፈራታት ጽገና ስለ ዝተገብረሉ ኣብቲ ከባቢ ዝረአ ሽግር ኣገልግሎት መጓዓዝያ ንምፍታሕ ኣድላዪ መጽናዕቲ ከም እተገብረ ዝገለጸ ኣቶ ተኽላይ፣ ኣብ መስመር ከረን ሓድሽ ዓዲ ብርዑና፣ መስመር ከረን ሽናራ ጁፋ፣ ከምኡውን ኣብ ውሽጢ ከተማ ከረን ናብተን ዘይተበጽሓን ጻዕቂ ህዝቢ ዘለወንን ከባቢታት ሽፍሽፊት፣ ዓዲ ሓባብን ገዛ ባንዳን ኣገልግሎት ንምጅማር ምስ ዝምልከቶም ኣካላት ምርድዳእ ብምግባር ይስርሓሉ ከም ዘሎ ኣብሪሁ። ኣብ ዞባ ማእከል ከባቢ ማይ ደምነት ብተሳትፎ ዝተፈላለያ ኣካላት ሰፊሕ ወፈራታት ምዕቃብ ማይን ሓመድን ከምኡ እውን ምግራብ ይሰላሰል ኣሎ። በዚ መሰረት ኣባላት ማሕበር ታክሲ ክፍላተ ሰራዊት 716፣ ክፍለ ሰራዊት 80 ከምኡ እውን ኣባላት ምምሕዳር ዞባ ማእከል ዝተሳተፍዎ መደባት ምግራብ ብ12 ሓምለ ተኻይዱ። እቲ ወፈራ ኣካል ናይቲ ብሃገር ደረጃ ዝሰላሰል ዘሎ መደባት ሓምላይ ወፍሪ ከም ዝኾነ ዝሓበረ ኣባል በዓል ስልጣን ኣግራብ እንስሳ ዘገዳምን ኣቶ ሚካኤል ኣብርሃም ብካልኦት ትካላት እውን ክካየድ ምዃኑ ገሊጹ። እዚ ብሚኒስትሪታትን ካልኦት ትካላትን ከምኡ እውን ሃገራውያን ማሕበራትን ኩባንያታትን ምምሕዳራትን በብእብረ ዝካየድኦ ዘለዋ መደባት ንፈልስታት ዘገልግል ጎዳጉዲ ምኹዓት፣ ምስራሕ ዛላታትን ምክንኻን ኣቐዲሙ ዝተተኽለ ፈልስታት ከምኡ እውን ምግራብ ከም ዘጠቓልል ዝሓበረ ኣቶ ሚካኤል፣ ዝተተኽለ ፈልስታት ግቡእ ምክትታልን ናብዮትን ክግበረሉ ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ወፍሪ ብምጥቃስ፣ ዝተተኽለ ፈልስታት ኣብቲ ዝድለ ደረጃ ክሳብ ዝበጽሕ ካብኦም ዝሕተት ከም ዘማልኡ ኣረጋጊጾም። ካብ ንኡስ ዞባታት ፎሮ፣ ባጽዕ፣ ሽዕብን ጊንዳዕን ንዝተዋጽኡ ልዕሊ 50 ተምሃሮ መንእሰያት ኣብ ከተማ ጊንዳዕ ስልጠና መባእታዊ ማሕበራዊ ስነ ፍልጠት ተዋሂቡ። እቲ ካብ 30 ሰነ ክሳብ 4 ሓምለ ዝተዋህበ ትምህርቲ፣ ሓጺር ታሪኽ ኤርትራ፣ ኣገዳስነትን ዕላማታትን ካድር፣ ኣዕኑድ ሃገራዊ ቻርተር፣ ከምኡ እውን መባእታ ስነ ሓሳብን ስነ ልቦናን ከም ዘጠቓልል ሓላፊ ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ ተኽለ ዘርአ ሓቢሩ። እቲ ስልጠና መሰጋገሪ ናብቶም ንቕሓት መንእሰያት ንምብራኽ ዝካየዱ መደባት ምዃኖም ጠቒሱ ድማ፣ ሰልጠንቲ መረዳእትኦም ብምስፋሕ ብቐጻሊ ንባብ ከማዕብልዎ ተላብዩ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ብወገኑ፣ ሰልጠንቲ ንዝቐሰምዎ ትምህርቲ ናብ መዛንኦም ከሰጋግርዎን ንኸባቢኦም ብእወታዊ ክጸልዉን ድሕሪ ምዝኽኻር፣ ብቕዓት መንእሰያት ብሞያን ፖለቲካን ምብራኽ ካብ ቀንዲ ዕማማት ማሕበር ብምዃኑ፣ ንመንእሰያት ብቑዕ ፍልጠት ንምዕጣቕ ኣብ ዝግበር መደባት ኩለን ኣካላትን መሻርኽትን ብንቕሓት ክሳተፉ ኣዘኻኺሩ። ኣካያዲ ስራሕ ንኡስ ዞባ ጊንዳዕ ኣቶ የሓይሽ ገብረስላሴ ድማ፣ ተምሃሮ ሰውራዊ ክብርታት ብምዕቃብን ግቡእ ስነ ምግባር ዓጢቖምን ኣብ ከባቢኦም ኣድማዒ ልምዓታዊ ንጥፈታት ኣብ ምስልሳል ብዕቱብ ክንቀሳቐሱ ብምልባው፣ ምምሕዳር ንኡስ ዞባ ናብ መንእሰያት ዝቐንዐ መደባት ንምዕዋት ዝከኣሎ ከም ዘበርክት ኣረጋጊጹ። እዚ ከምዚ ኢሉ እንከሎ፣ ሰልጠንቲ ንውዕሎ ጀጋኑ ግንባር ጊንዳዕ ዝምልከት መብርሂ ተዋሂብዎም። ኣብ ውሽጥን ወጻእን ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማእታት ዝውዕል 100,000 ናቕፋን 3,000 ዶላር ካናዳን ወፍዮም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን፣ ወይዘሮ ሌላ ብርሃነ ህብድ ንተስካር በዓል ቤታ ስዉእ ዳዊት ጸጋይ ሃብተ ዝመደበቶ 100,000 ናቕፋ ኣበርኪታ። ብዘይካዚ መርሶ ኣሕመድ ቅዱስ ሚካኤል ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ኣብ ቶሮንቶ ካናዳ 2000 ዶላር፣ ነባሪ ቶሮንቶ ኣቶ ጆርጆ ሃይለ መኮነን ድማ 1000 ዶላር ንተመሳሳሊ ዕላማ ወፍዮም። ክቡራት ተዓዘብትና፣ ድሕሪ ዝሓፀር መሰጋገሪ ሃገራዊ ዜናታት ሒዝና ክንምለስ ኢና። ምሳና ፅንሑ። ኣብ ዜናታት ወጻኢ፣ ኣብ ሰፊሕ ክፋል ኤውሮጳ ተኸሲቱ ዘሎ ማዕበላዊ ዋዕን ንሱ ዘስዓቦ ሓደጋታት ባርዕ መሮርን ደርቅን ካልእ ባህርያዊ ሓደጋታትን ከም ዝዛየደ ተቓሊሑ። ኣብ እስጳኛን ፖርቱጋልን ብዝተኸስተ ሓደጋ ደርቂ ኣብ ምህርቲ ሕርሻ ሃስያ ከም ዝወረደ ክሕበር እንከሎ፣ ኣሃዱታት መጥፋእቲ ሓዊ ሓደጋታት ባርዕ መሮር ኣብ ምጥፋእ ተጸሚዶም ከም ዘለዉ ተሓቢሩ። ኣብ ሳልስቲ፣ ኣብ ፈረንሳን እስጳኛን መጠን ዋዒ ክብረ ወሰን ናብ ዝሓዘ ደረጃ ምዕራጉ ዝጠቐሱ ጸብጻባት ሜትሮሎጂ፣ ዜጋታት ባርዕ ሓዊ ከኸትሉ ካብ ዝኽእሉ ንጥፈታት ክሕየቡ ጸዊዖም ኣለዉ። ኣብ ገለ ከባቢታት ፈረንሳ መጠን ዋዒ ልዕሊ 39 ዲግሪ ሰንቲግሬድ ምብጽሑ ክሕበር እንከሎ፣ ጸፍዒ ሙቐት ከስዕቦ ዝኽእል ጥዕናዊ ጸገማት ንምንካይ ስጉምቲ ክውሰድ ቀዳማይ ሚኒስተር ኤልሳቤጥ ቦርኔ ትእዛዝ ምትሕልላፋ ተቓሊሑ። ሙቐት ዓለምና ካብ ቅድሚ ኢንዱስትሪያዊ መዋእል ብገምጋም ብ1 ዲግሪ ሰንቲግሬድ ወሲኹ ከም ዘሎ ዝሕብሩ ጸብጻባት፣ ካብዚ ከይውስኽ ንምግትኡ ቅልጡፍን ዝተዋሃደን ስጉምቲ ምስ ዘይውሰድ፣ ክሊማዊ ነውጺ ዝጠንቁ ባህርያዊ ሓደጋታትን ዕንወትን ብተዓጻጻፊ ክውስኽ ከም ዝኾነ እዮም ክኢላታት ሳዑዲ ዘጠንቅቑ ዘለዉ። ኣብ ተመሳሳሊ ዜና፣ ኣብ ሰፊሕ ክፋል ቻይና መጠን ዋዒ ልዕሊ 40 ዲግሪ ሰንቲግሬድ ብምብጽሑ፣ ኣብ ልዕሊ 70 ከተማታት ዝለዓለ መጠንቀቕታ ማዕበላዊ ዋዒ ተኣዊጁ። ምምሕዳር ከተማ ሻንጋይ ዜጋታት እቲ ክቱር ዋዒ ከውርዶ ዝኽእል ጥዕናዊ ጸገማት ንምንካይ ዘኽእል ስጉምትታት ክወስዱን ኣብ ምንቅስቓሳቶም ጥንቃቐ ክገብሩን ጸዊዑ። ኣብታ ከተማ መጠን ዋዒ ካብ 1873 ዓመተ ምህረት ካብ ዝጅምር ኣብ 15 መዓልታት ጥራይ መጠን ዋዒ ልዕሊ 40 ዲግሪ ሰንቲግሬድ ከም ዝበጽሐ ጸብጻባት ሜትሮሎጂ ይሕብሩ። ወርሒ ሰነ 2022 ኣብ ታሪኽ ቻይና ኣቐዲመን ካብ ዝነበራ ተመሳሰልቲ ኣዋርሕ እታ ዝለዓለ መጠን ዋዒ ዝተመዝገበላ ምዃና ዝጠቐስቶም ጸብጻባት፣ ብሰንኩ ልዕሊ 600 ሚልዮን ነበርቲ ካብ ሁበይ ብኸቢድ ከም እተጸልዉ ይዝክሩ። ኣብ ቻይና ምስዚ ተኸሲቱ ዘሎ ክቱር ዋዒ ተደሚሩ፣ ኣብዚ ዓመት እዚ ብቐሊል ዘይግመት ሰብኣውን ንዋታውን ክሳራታት ዘውረደ ባህርያዊ ሓደጋታት ከም ዘጋጠመ ጸብጻባት ይሕብሩ። ጠንቂ ናይቲ ሓደጋታት ምውሳኽ ዓለማዊ ዋዒ ዝመንቀሊኡ ክሊማዊ ነውጺ ምዃኑ እዮም ክኢላታት ዓውዲ ዝሕብሩ። ኣብ ምብራቓዊ ዴሞክራሲያዊት ሪፓብሊክ ኮንጎ ንሰላማውያን ሰባት ዕላማ ዝገበረ ሽበራዊ መጥቃዕቲ ከም ዝዛየደ ውድብ ሕቡራት ሃገራት ገሊጹ። እቲ ውድብ ነዚ ዝሓበረ ኣብ ዝሓለፈ ሳልስቲ ኣብ ኣውራጃ ኪቩ ብዝተኻየደ መጥቃዕትታት ቆልዑ ዝርከብዎም ልዕሊ 20 ሰባት ከም ዝተቐትሉን ሓያሎ ካልኦት ከም ዝቖሰሉን ኣብ ዝተቓልሓሉ እዩ። ብዘይካዚ ብርክት ዝበላ ዓድታትን ትካላት ጥዕናን ንብረተን ተራስዩ ብሓዊ ከም ዝተቓጸላ ዝጠቐሱ ሰብ መዚ ጸጥታ ዴሞክራሲያዊት ሪፓብሊክ ኮንጎ ብውሕዱ 30 ቆልዑ ዝርከብዎም ሓያሎ ሰባት ደሃዮም ጠፊኡ ከም ዘሎ ገሊጾም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብቲ ከባቢ ዝንቀሳቐስ ሽበራዊ ጉጅለ ADF ቀዳማይ ጥርጡር ምዃኑ እዮም እቶም ሰብ መዚ ጸጥታ ዝሕብሩ። መንግስቲ ዴሞክራሲያዊት ሪፓብሊክ ኮንጎ ነቲ እናዛየደ ዝመጽእ ዘሎ ሽበራዊ መጥቃዕትታት ንምቁጽጻር ካብ ዝሓለፈ ዓመት ኣብ ምብራቓዊ ሸነኽ እታ ሃገር ኣዋጅ ጠቕላላ ክርደና ብምእዋጅ ሰፊሕ ወተሃደራዊ ወፍሪ ምብጋሱ ይዝከር። እስራኤል ኣብ ዝሓለፈ ዓመት ብዘካየደቶ መጥቃዕቲ ኣስታት 80 ፍልስጤማውያን ቆልዑ ከም እተቐትሉ ውድብ ሕቡራት ሃገራት ኣብዚ ቅንያት እዚ ኣብ ዘውፅኦ ጸብጻብ ኣስፊሩ። በቲ መጥቃዕትታት ኣስታት 1000 ካልኦት ከም ዝቖሰሉን ልዕሊ 600 ኣብ ትሕቲ ቀይዲ ከም ዝኣተውን እውን እቲ ውድብ ብተወሳኺ ሓቢሩ ኣሎ። እቲ ፍጻመ ዘተሓሳሰቦ ሕቡራት ሃገራት፣ እስራኤል ነቲ ኣብ ልዕሊ በርጌስ ፍልስጤማውያን ተካይዶ ዘላ መጥቃዕትታት ከተቋርጾ ጸዊዑ። ይኹን እምበር፣ እስራኤል ኣብዚ ዓመት እዚ ተካይዶ ዘላ ቀጻሊ መጥቃዕትታት ካብ ናይ ዝሓለፈ ዓመት ዝዓበየ ሰብኣዊ ክሳራ ክወርድ ከም ዝኽእል ምስ ኩነታት ፍልስጤም ቅርበት ዘለዎም ወገናት ይእምቱ። እታ ሃገር ነቲ ብተጻብኦታት ተቋርጾ ኣብ ማሕበረሰብ ዓለም ዝቐረበላ ተደጋጋሚ ጻውዒት ጸማም እዝኒ ክትህቦ ምጽናሓ እዩ ዝግለጽ። ኣሜሪካ ብወሰናስን ናይተን ቻይና ልኡላዊ ግዝኣታ ምዃነን እትምጉተለን ደሴታት ባሕሪ ደቡብ ቻይና ትማሊ 13 ሓምለ ዓባይ መርከብ ኲናት ከም ዝሓለፈት ተቓሊሑ። ሚኒስትሪ ምክልኻል ቻይና ኣብ ዘውጽኦ መግለጺ፣ እቲ ስጉምቲ ንልኡላዊ ግዝኣት ሃገሩ ከምኡ'ውን ንኣህጉራዊ ሕግታትን ስምምዓትን ዝጥሕስ ኣብ ርእሲ ምዃኑ፣ ንሰላም ባሕሪ ደቡብ ቻይና ዝዘርግ እዩ ክብል ኮኒንዎ ኣሎ። እንተኾነ ግን፣ ቤት ጽሕፈት ምክልኻል ኣሜሪካ፣ ፔንታጎን፣ ምንቅስቓስ እታ መርከብ ኲናት ኣካል ናይቲ ኣብ እቲ ከባቢ ክፉትነት መጓዓዝያ ባሕሪ ንምርግጋጽ ዝካየድ ንጥፈታት ምዃኑ ሓቢሩ። ቻይና ኣብተን ደሴታት ዝተፈላለየ ወተሃደራውን ትሕተ ቅርጻውን ህንጻ ከም ዘካየደት ዝሕብሩ ጸብጻባት፣ እዚ ምስ ሃገራት ምዕራብ ኣተፈናኒዋ ምህላዉ የረድኡ። ቻይና ኣብቲ ልዑል ቁጠባዊ ኣገዳስነት ዘለዎ ማያዊ ኣካል ንእተካይዶ ንጥፈታት ንምብዳህ፣ ሃገራት ምዕራብ በቲ ከባቢ መራኽብ ኲናት ከንቀሳቕሳ ጸኒሐን እየን። ብዘይካዚ፣ ኣብቲ ቻይና ብመብዛሕትኡ ክፋሉ ልኡላዊ ግዝኣታ ምዃኑ እትገልጾ ባሕሪ ደቡብ ቻይና እጀታ ከም ዘለወን ንዝምጉታ ብሩነይ፣ ቬትናም፣ ማሌዥያን ፊሊፒንስን ኣሜሪካ ወተሃደራዊ ደገፍ ክትገብረለን ምጽንሓ እዩ ዝግለጽ። ኣብ ካሪብያናዊት ሃገር ሄይቲ ኣብ መንጎ ጉጅለታት ገበነኛታት ዝካየድ ግጭት ብልዑል መጠን ብምውሳኹ ዘውርዶ ሰብኣዊ ክሳራ፣ ከምኡ'ውን ኣብ ዕለታዊ መነባብሮን ጸጥታዊ ኩነታት ዜጋታት ሃገር ዘለዎ ኣሉታዊ ጽልዋ ክብ ከም ዝበለ ተቓሊሑ። ኣብ ርእሰ ከተማ ፓርት ኦ ፕሪሰን ጉጅለታት ገበነኛታት ዝተፈላለየ ከባቢታት ተቖጻጺሮም ከም ዘለዉ ዝሓበሩ ጸብጻባት ሕቡራት ሃገራት፣ ነበርቲ ዕለታዊ ናብርኦም ብሰላም ከካይዱ ኣብ ዘይክእሉሉ ደረጃ ተበጺሑ ከም ዘሎ የነጽሩ። ብዘይካዚ፣ እቶም ጉጅለታት ንከተማ ፓርት ኦ ፓሪንስ ምስ ካልእ ከባቢታት እታ ሃገር ንዘራኽብ ቀንዲ መስመር ጽርግያ ብምዕጻዎም፣ ልዕሊ 3.8 ሚልዮን ህዝቢ ተዓጊቱ ከም ዘሎ እዩ ተሓቢሩ። ካብ ሚያዝያ ክሳብ ጉንበት ናይዚ ዓመት ኣብ መንጎ እቶም ጉጅለታት ገበነኛታት ብዝተኻየደ ግጭት ብውሕዱ 188 ሰባት ከም እተቐትሉ ዝጠቐሱ ጸብጻባት፣ ኣብዚ ሰሙን እዚ ጥራይ ብዝተኻየደ ተመሳሳሊ ግጭት ድማ ብውሕዱ 50 ሰባት ከም ዝሞቱ የረድኡ። ብሰንኪ እዚ ጸጥታዊ ስግኣት ኣብታ ሃገር ዘጋጠመ ተኸታታሊ ባህርያዊ ሓደጋታት ዘስዓቦ ምምዝባልን ከቢድ ሕጽረት መግብን ወሲኹ ከም ዘሎ ድማ ተገሊጹ። ኣብ ዝሓለፈ ዓመት በቲ ኣብ መንጎ ጉጅለታት ገበነኛታት ዝካየድ ግጭት ንህይወቶም ዝሰግኡ ቆልዓ ሰበይቲ ዝርከብዎም ልዕሊ 19,000 ዜጋታት እታ ሃገር ከም እተመዛበሉ ውድብ ሕቡራት ሃገራት ኣብ ጸብጻባቱ ኣስፊርዎ ኣሎ። ፕረዚደንት ሄይቲ ነበር ጆቨኔል ሞይሰ ኣብ ሓምለ 2021 ድሕሪ ምቕንጻሉ፣ ኣብ መንጎ ጉጅለታት ገበነኛታት ዝካየድ ግጭት ከም ዝዓረገ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ንሰዓት ዝተዳለዉ ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ትማሊ ብዝተገብረ መርመራታት 17 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ሓሊብ መንጠልን ከባቢኣን ሽግር ኣገልግሎት መጓዓዝያ ተፈቲሑ። ኣብ ዞባ ማእከል ሰፊሕ ወፈራታት ምዕቃብ ማይን ሓመድን ምግራብን ይካየድ ኣሎ። ኣብ ኤውሮጳ ተኸሲቱ ዘሎ ማዕበላዊ ዋዕን ንሱ ዘስዓቦ ሓደጋታትን ወሲኹ። ኣብ ዴሞክራሲያዊት ሪፓብሊክ ኮንጎ ሽበራዊ መጥቃዕትታት እናዘየደ ይመጽእ ከም ዘሎ ተገሊጹ። ኣብ ዝሓለፈ ዓመት ኣስታት 80 ፍልስጤማውያን ቆልዓ ብመጥቃዕቲ እስራኤል ከም እተቐትሉ ተሓቢሩ። ሓፈሻዊ ዜና መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።